በዓል ኒጀር፣ ናይጀርያ፣ ጋቦን ገለ መፅአን ዜጋታተን ወሲደን እየን ኩለን። ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ስሓቐን። ንሊብያ ወከልቲ ክንልእኽ ንኽእል፣ ንጀኔቭ ወከልቲ ክንልእኽ ንኽእል። ኣለናልኩም ኣሕዋትና፣ ኣለናልክን ኣሓትና። እንዳ ጎይታ ሽዱሽተ ሸውዓተ ግዜ ገይረ ስቃይ፣ ወላ እውን ሰርጀሪ ገይረ ስቃይ፣ ገዛስ መን ዶ ክቕብረኒ? ካብ ገዛይ ክጓሕፉና እዮም፣ መኪናይ ክንዲ ክወስድዎ እዮም፣ ኣይክእልን እየ ሕጂሲ። ዮ ወሳብ፣ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እየ፣ ተመሊሰ መጽአ እኒአኹ። ንሎማዓንቲ ዘለኹም መጻኹ ቪድዮታት ንዓኹም ምሳኹም ዝናነና ደስ ዝብሉ ቪድዮታት እኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሮ። ንኽድስክላ ቪድዮና ኪሖተ መጀመሪ ቪድዮና ኮን እስኪ ብናይ ወዲ ሓምቢር ቪድዮ እስኪ ንጀምር። ብናይ ዘሮም ንቐጽል እስኪ። እውይ፣ ግለጸለይ ባዘሮም ኣይፈልጥኒ። ፍቕሪ ክገልጸላ እዩ። ብዘይ ብኣኺ በቃ ዓለም ትገምጠል። በቃ ምንባር ናተይ እስኺ ኢኺ በቃ። ኣብ ሕክምና ይታሰባል። እ? እውይ፣ ዘሮም ከማይ ወላ ኣነ። እዋ፣ በቃ ዋላ ካብ ኣጋጣሚ ኣይኮነ እምበር ሽግር ገጢምካ ኣነ ዋላ ትንፋሰይ ክሓልፍ ቅድሚኽነ። ኣይታደንተን። ግርም ትዘብጥ ኣለኻ ወይለይ። እ? ግርም ትዘብጥ ኣለኻ። ንዓይ ደስ ዝብለኒ ኣሎ። ቀጽል። እወ፣ እዛ ኪዳነ ምህረት በቃ ንዓኺ ሰሪሓ ክትገድፎ እዩ ነይርዋ፣ ክገርመኪ። What? እወ፣ ከማኺ ተረኣየ ሰብ። ኧረ ለ። እወ። እወ፣ ዒሕ ኣይተብዝሕ ዘራእቲ። ዒሕ ብዙሕ መልቆ። እርዳኒ እኮ ኢለ እንተ ዒሕ። እወ፣ ተብዝሕ ኣለኻ። መዓት መልቆ ኣሎ ድዩ? እ? ኣብ ዝተፈላለየ ኣጋጣሚታት ኤርትራውያን ደቂ ተባዕትዮ ሮማንቲክ ኣይኮንኩምን ኢና ንበሃል። ዘሮም ኣብ ፍቕሪ ከሎ ሰሚዕኩሞ ኢኹም። ከመይ ዓይነት ቃላት ኣውፅእ፣ ጓል ከመይ ኢላ ዛዕ ኢላ፣ ከመይ ገይሩ ጠብስ፣ ከመይ ገይሩ ጀና ንመሃር እስኪ ካብ ዘሮም ኣሕዋት። ትርእይዎ ዘለኹም? ከቢድ እዩ፣ ከቢድ እዩ። መግለጺ ዝሰኣነት መርዓት ይብለና ኣሎ እስኪ እዚ። በይተየ፣ በይተየ። ኣሕዋት መርዓት ሰምዚኣ ትኾን ዘለዋ እምበይ። መርዓት ከምዚ ትኾን እኒዋ። ህዋ። ዋላ እቲ ቅርሺ እኮ ኢለ ይውዳእ። ዋላ እቲ ቅርሺ ከምዚ በቲናቶስ ኣይውዳእ። በው፣ እስኪ መርዓናስ ከምዚ ይገብረላ ኣሕዋት። ላበላ። ናውፅእ እስኪ ኣብዚ እኒኣ እስኪ ሓንቲ ደስ በሃሊት ስድራይ ይብለና ኣሎ። ሓንቲ ደስ በሃሊት ቪድዮ ኢና። ኮኾብ ሰማይ ደሚቑ፣ ልበይ ተስፋ ሰኒቑ፣ ገጸይ ዋው፣ ሕምባሻ ኣብ ሕቖኻ ክቑረስ ተሎ፣ እስማ። ቀደም ቆልዑ ላለና ኢና ንዝክሮ ነይርና፣ እዚ ኣሕዋት። ሕዚ የለይ ጠፊኡ እዩ ዝበሃል እዚ። ቃና ድምፅኺ ሰሚዑ። እስኪ ሓሳብና እስኪ ኮመንት ላገለጽና። ማለት ናይ ቆልዕነትና ከሳውሰና ይኽእል እንዲ እዚ ነገር እዚ። እስኪ ሓሳብ ኮመንት ላበና። ካብ ዝውለድ ከምዚኣ ረኣዩ ኣይፈልጥን እየ። ከምዚኣ ርእየ ኣይፈልጥን እየ። ኣብሽር፣ ኣብሽር። ቤተሰብ። ሰብኣይ እዩ፣ ትርእይዎ ኣለኹም ኢኹም ወረ። ንግፍ፣ ንግፍ። ወይ ጉድ። ማለተይ፣ ከቢድ እኮ እዩ። ኣቱም ሰብ። ታሪከኛ ሰብኣይ እዩ። እስኪ ንቐጽል። ዋው! ጓል ኣርሴናል ምስ ትሪእዋ ዘለኹም ምንም ኣይተኻእለትን እያ። ሰሙን እዚ እንታይ ተፈጢሩ እንደ? ኣነ ተመችኒ እየ ሳዕስዒት። ግን እንታይ እዩ እኒአ ሓድሽ ነገር እዚ ማለት ለይፈለጥናዮ እኮ ሓደ ሓደ ነገር ክህሉ እኮ እዩ ኣሕዋት። ሓድሽ ነገር ተተረዳእና ብልበለፀ ሓሪፍ ኢለ ይሓስብ ኣነ። ኣመ ሓሳብ ኣስካብዚ እኒኦ ምግቢ ንረዮ ኣሕዋት፣ እንታይ እዚ ኣነ ኣይተረድአኒ እኒኦ። እስኪ ብደንብ ጌርና ንረዮ። ተብዝሕዮ፣ ተብዝሕዮ፣ ተብዝሕዮ። መዓር ይኾን ይወሮ። ኣይተብዝሕዮ፣ ፈዓነነነ ግደፍ እባ ቀንስዮ። ኣይተብዝሕዮ፣ ኣይተብዝሕዮ፣ ኣይተብዝሕዮ እባ፣ ኣይተብዝሕዮ። እንታይ እዚ ምግቢ ሓጥ? እንታይ እዚ ምግቢ? በስመ ኣብ ወወልድ ወመንፈስ ቅዱስ። ነገራት ከቢድ እዮም ትሪኦ ዘለኹም። ጻዕዳ። ጸጊቡ። ጻዕዳ ጸጊቡ ትግርኛ ምስዕሳዕ ጀሚሩ። እስኪ ንቐጽል። ማማ ስላሰ ሓሚማ ሓገዝ የድልያ ኣሎ እብለካ ኣለኹ። እሱ ደኣ ድራኾ እንድዩ። ካልእ እንታይ እዩ ንገረኒ እብለካ ኣለኹ። ደምኩም ኣጋጣሚ ሓደ ስለ ዝኾነሲ ደም ሃባ ንብለካ ኣለና። ኣየበን እምቢ እኮ ኢለኩም። ኢሂ፣ ኣዴኻ እንድያ። ኣንታ እንታይ በዓቲ ወደይ። ኣንታ ምሳይ እኮ ኢኻ ትዕልል ዘለኻ እምበር ምስ ሰናይት ኣይኮንካን ትዕልል ዘለኻ። ኣነ ኸኣ ኣይሂብኒ እብለኩም ኣለኹ። እንተሃብኩኹም ከኣ ነቲ ደም መተካእታ ድኸውን መረቕ ወዲ መረቕ ገለ መለ፣ ተምጽሎ። ገለ መለ ገለ የድልየኒ። ብጣዕሚ። መረቕ? እወ መረቕ የድልየኒ። በጊዕ ተድልየኒ እያ። ንግሆ ንግሆ ከኣ ቅጫ ፍትፍት ክበልዕ ኣለኒ። ንዑ ዝኸውን ከኣ ፍርቂ መሸማዕ ፊኖ የድልየኒ። ሰሚዕካ ኣለኻ? መዓት ነገር፣ 5 ሊትሮ ጠስሚ የድልየኒ። መዓት ነገር የድልየኒ። ወረደ፣ ክትሓርስ ዲኻ? ዳርጋ ሓርስ እኮ እዩ። ሓራስ እኮ ደም እያ ተፍስስ። ኣነ ኸኣ ደም እየ ክቕዳሕ። ሓራስ ግን መተካእታ ደም ኣይኮነትን ፊኖን ጠስምን ዘድልያ። ሕቑያ ክድልድለላ ተባሂሉ። ኣኽሊል ሓወይ፣ ኣንታ ኣነሲ ደም ምስ ሃብኩ ከመይ እዩ ሕቖይ ድቕንዝወኒ መሲልካ? ሕቖይ ምስስ እያ ትብል። ዴቭ፣ በቃ ዴቭ ይኽእል እዩ። ምስ ምንም። ናጽር እስኪ። ጓል ኣሉላ፣ ኤርትራውያን ኣሕዋትና እዮም። ኤርትራውያን ብኒ ሚኪ፣ ብኒ እንድሪስ ከይትጸርፊ። ንባዕሎም ርገጽዮም። ፎቶኦም ለጢፍኺ፣ ሃም ድሌትኪ፣ ሃም ኬፍ ክኾኑ እዮም። እዞም ረስሓት። ንበይኖም ብግሎም ማለት እዩ። ብግሎም። እምበይ፣ እዚ ህግደፍ እዩ። እዚ፣ እንታይ፣ መን ድዮም ዝበሃሉ እዞም ሓደ? ብርጌድ ንሓመዱ። ካብኡ ከዓ ማለት እዩ፣ ጽንሒ እሞ ብርጌድ ንሓመዱ፣ ጓል ኣሉላ ትፈልጢ ገለ ገለ ከይትብሊ፣ ምስ ብርጌድ ኤርትራውያን ንሓመዱ፣ ተዘይተባኢስኪ ገለ ገለ ሓደ ከይትብሊ። ትግራዋይነት ዝትንክፈልኪ ሰብ የለን። ኣብዛ ገዛይ ሓደ ኤርትራዊ ክጻረፍ ርኢኺ ኣይትፈልጥን። ኣይጻረፉን እዮም ድሕር ተኸቢርኪ ኢኺ ተኽብርዮም ንምባል ደልየ። ምኽንያቱ ተዘይኮይኑ ምስ ኤርትራውያን ብዝተመላለስኪ ቁጽሪ ኣብ ኮሜንት እውን ብጣዕሚ ክጸርፉኺ እዮም፣ ክትረስኒ ኢኺ። ንምንታይ ድዮም ሃምሉ ከለዉ ሓሽዮም እረዩ። እንድሪስ ከዝመጽኡስ ፎለገርኒ ሃምዚ ኢልካ። ሓቀን እየን። እስኪ ንቐጽል። እታ መውቅዒት ኣልዒልካያ ነይርካ ድያ? መዓስ ድዩ ካልኣይ እንራኸበሉ? መዓስ ድዩ ካልኣይ እንራኸበሉ? ኣደይ ኣብ ሕቑፎ እፎይ ዝብለሉ፣ ማማ ናብ ሕቑፎኺ ተመስገን ዝብለሉ። መዓስ ድዩ ካልኣይ እንራኸበሉ? መዓስ ድዩ ካልኣይ እንራኸበሉ? ኣደይ ኣብ ሕቑፎኺ እፎይ ዝብለሉ፣ ማማ ናብ ሕቑፎኺ ተመስገን ዝብለሉ። ዋው ኢለ ብልዝሓት ማርያም። ኧረ በስመ ኣብ። እስኪ ብደንቢ ክራር ምናምናም ትኽእሉ ሰባት እስኪ ብደንቢ እስኪ ዲቴል ሓሳብኩም ኮመንት ላገለጽኩም ተለማመዱ እናለ። እስኪ ንቐጽል እስኪ ናብ ቪድዮና። ሚስ ቅርሺ እንተለና። ሄሎ፣ ሄሎ፣ ሓማተይ። ኣንቲ እቲ መርዓይ መዓልቲ ትዝክርዮ እንዲኺ? እወ። እወ እሞ፣ ሽዑ እንዳ ሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡስ እታ ሓማትኪ ኣልዒላታ ኢሎምኒ። ስለዚ እታ 100 ቅርሸይስ በጃኺ ክትመልስለይ ደሊ ነይረ ሓማተይ መዓረይ። ውይ፣ ውይ፣ ወለድ ተፋሒላ። ኣንታ እንታይ ጥዒና ይነበርካና እንዳ ዝወደይ? ኣንቲ እንታይ ክትዕድ፣ ኣንታይ ሕምምቲ ቆልዓ ሂብክኒ። ቅርሺ ክክርዘካ ተሎ ካሊእ ነገር ለትገብር ኢኻ። እዚ ጽቡቕ እዩ። ደሓን ዶ? መን ሽምኪ? ግዜ ተለክስ ኣነን ዝዓርከይን ክንዛረበኪ ደሊና ኔርና። እወ፣ ሓቂ እዩ። ተላኢኽና ስለ ዝመጸናሲ ንእሽተይ ክንዘራረበኪ። ተዛረቡ። ማለተይሲ፣ እቲ ሳልሳይና ዓርክና ትፈልጥዮ እንዲኺ? መን ከም ዝለኣኸኩም ፈሊጠ ኣለኹ። ተዛረቡ። በቃ። እወ፣ ንሱሲ ብፍቕርኺ ኣይወፍር ኣይነፍር ኮይኑ ብጣዕሚ እዩ ዘፍቅረኪ። በቃ፣ እሱ እዩ ልኢኽና። ሓቀይ ዶ? እወ፣ ሓቂ እዩ። ንዒ በጃኺ ስምዕና፣ እዝጊ ስማዕኺ። ስሒንኩማ ምንም ምንም ኣይሰማዕኩም እዩ። ሃምዝማ መስጠጥየን እዩ። ዋ፣ ሰብ ልኢኻ ምናምን፣ ኖ፣ ኖ፣ ሕሰብ እዩ። ዋ፣ ባዕልኻ ትኸድኒ ከመይ ሰብ ልኢኻማ መቸም፣ መቸም ኣይትሰምዐካ። ኢጎ ብኢጎ ትኾንላ። ንዒ በጃኺ ከም ገለ ግበሪ። ብጣዕሚ በቃ ዝፈትወኪ፣ ብጣዕሚ። ውይ፣ ነዚ ክትብሉ ዲኹም ካብዚ ኣይ፣ ገለ በቃ ሰብ ተልኢኻ ኣለለ ሰብዓይ፣ ባዕልኻ ኸድ ብሮ፣ ምንም ኣይሰማዕካ። ደኮላሊፍኩምኒ። ቅጭ። እንታይ ቅጭ ትብሊ? ዓርክና እኮ ኣፍቂርኪ ይፈትወኪ እዩ እኮ ኢና ንብለኪ ዘለና። ራእይ ኣባ ናይዚ ወዲ ደርፊ። ኣቲ መሽምኪ ክለጸለኒ ንዕሞ ንዕላ ሓንሳብ ዘላ። ክልቴና ኣብዚ ኮፍ ኢልና ከለናስ ደርፍታቱ ገለ ገለ ትብሊ? እዋ፣ ንዕባ ቁርብተይ ዕድል ሃበና። ስለዚስ እንታይ ክንብሎ ነዚ ዓርክና? እሞ በቃ ሕራይ ኢላትካ ዶ ክንብሎ ነቲ ዓርክና? ከይበልኩም? እሞ መልሲ ሃበና በቃ። ሶሪ፣ ኣይትረብሹኒ። እዚ ትብልዎ ዘለኹም ከኣ ኣይከውንን። ዋ። ኣቲ መልሲ ድዩ ዘይብልኪ ጠቕላላ? ኣብ ቤላ ሙድ ኣለኹ። ዝኾላልፈኒ ሰብ ከኣ ይፈቱ። ማለት? ዋ፣ እሱ ብፍቕሪ ጎድ። ደጋ ኣይተናግራና። እንታይ ዓይነት ሰብ እያ እታ እዚኣ? እታ ጊንጢ እያ ጊንጢ እታ ዋ። ጊንጢ ንግደፋ ዶ? ክላ፣ ናይኹም ዘይፍቀድ። ጌጋ እዩ ባዕሉ እዩ ክመጽእ ነይርዎ። ማለት እዚ ነገር ስለ ንፈልጦ ከቢድ እዩ። ሰብ ሰዲድካ ምናምን መቸም ኣይኮን እዩ። እስኪ ንቐጽል። ብሱር እዚ ለኣኻ ካብ ልዕብስ ከብቲ ምርባሕኮም ሕርሽነታ ወዲ። ትኽክል። ንዓሞ ኮፍ በል ደሓኖ። ዝኹሉ ወፃውጤ ከም ለይ ምህርኳስ ኢደይ ክሰብረኒ። የሕዝን፣ የሕዝን። ንዓ ልማል ብእንግሊዝኛ እንታይ ድዩ ዝበሃል? ንሓደ ሰብ። እዋ። ካም። ንኽልተኻ? ካም ካም። ንሰለስተኻ? ካም ከሪም ካም ካም። ዋ፣ ንሙረፅ። ፋዘር፣ እንታይ ጸገምኻ? ኢንካም። ዋይ፣ ኣገበር ደሞ ምሳይ። ኣነ ኢንካም። ኣቦ ዝኹሎም ሂሩ እስኻ፣ እሺ። ጋይስ፣ ሓደ ሓውና መርዕኡ የሕልፍ ኣሎ። ሕቡሽ ከኣ ኣብ ኮመንት ናይ ዮሃና መልእኽቲ የመሓላልፉ ኣለዉ። እዛ ቪድዮ መርኣይዋ ኮመንት ከንብበልኩም እየ። እንታይ ዝቑመት? ኣንታ ዝመርዓዊ ጽምዋ መይቱ። ኣይሰምዐኒ ነይሩ። ኣብ ዓራት ክትጠፍእ እያ ለይቲ መርዓት ዝረኣየ ኸውን። ንሱ ገዲፍዋ ከይዱ ከሎስ ንስኽን ኪድዮም ኪድዮም ትብላ ኣለኽን። እስኪ ተነዋሕኻ ጸገም፣ ተሓጸረኻ ጸገም፣ እንታይ ይገር ሰብ እዚ? እዋ። ሕደግ፣ ሕደግ፣ ተፈጥሮ እዩ፣ ተፈጥሮ ድማ ንቐልድ የብልናይ። ናጽስ ካብዚ ኒያ። ጋደየ ጋዶ፣ ጋደየ ጋዶ፣ መራጭ። ናይ ለሰበን ፍቕርሲ ጋደየ ጋዶ። ፍቕሪ፣ እዞም ኣሕዋትና ትሪእዎም ኣለኹም እዮም። ጋደየ ጋዶ፣ ጋደየ ጋዶ፣ ናይ ለሰበን ፍቕርሲ ጋደየ ጋዶ። ወይ ጉድ! ድሕሪ ግዜ ግን ምስ መረረኒ፣ ደምዓይ ሰዲደላ፣ ሕራይ ኢላትኒ፣ ደምዓይ ጀይቦም፣ መልሲ ክነግሩኒ፣ ደራፋያ ትፈቱ እያ ኢሎሙኒ፣ ኣነስ ገሪሙኒ፣ እወ ገሪሙኒ። ድሕሪ ቁሩብ ደራፋያ ትፈቱ ምስ በልካ፣ ከይሓዘኻ ደራፋይ ኮይንካ። ወይ ጉድ። ግዜ ጎረረይ ስሒለ ክጭድር ጀመርኩ እናበልኩ ለለ ከምዚ ካብ ኮነ ድሌታ ዛዶና ክቋጻጸይ እምበር ክዋናውና ክቋጻጸይ እወ። ከቢድ እዩ፣ ከቢድ እዩ ግዜ ኣሕዋት። እስኪ ኣሕዋት ናይ መጨረሻ ቪድዮና ክኾኑ ኣብዚ እኒአው ዝተወሰኑ ቪድዮታት እኒአው ብዛዕባ ሊብያ ዘለዉ ኣሕዋትና ሓደ ሓደ ቪድዮታት እኒአው። እስኪ እቶም ቪድዮታት ርኢና ንመለስ። ኣለናልኩም ኣሕዋትና፣ ኣለናልኩም ኣሓትና። ኣጆኹም፣ ኣጆኹም፣ ኣጆኹም። Stop killing Eritrean refugee in Libya. ሰላማት ደቂ ዓበይቲ። ያው ትማሊ ለይቲ ሰዓት 8 ከምዚ ትሪእዎ ኣለኹም ሴሮም ነዚ ኣትዮምና ማለት እዩ። ርእይዎ። ርእይዎ እስከ፣ ርእይዎ ከመይ ጌርና፣ ከመይ ገይሩ ዝገበሮ። ብቻ ግን ያው እዚ ግዜ እታ ግላይት ንብለኩም ኣለና። ንሓንቲ ገዛና ንኽነርእየኩም፣ ንሓንቲ ገዛና ንርእይዎ። ከምዚ ገይሮም ብትንትንትንትን ኣቢሎምላ። ርእይዎ። ከምዚ ገይሮም ኣቢሎሞ። እዚ ሸውዓተ ሰብ፣ ሽዱሽተ ሰብ ደቂስና ነይርና። ብቻ ግን ያው ሃዲምና። መድሒስካ እዩ ምባል ግን እመቤታችን ማለት እዚኣ ሒዝና ኢና ኩላትና ወፂና። ብቻ እዚኣ ኣደይ እግሩ ዝተሰበረ ሓውና እምበር ካብ ኪዳነ ምሕረት ኣዴና ሒዝና ያው ተመስገን እዩ ዝበሃል። ንኹሉ ተጋጢሞም ጽቡቕ እዩ፣ ተመስገን ኢኻ ትብሎ። እና ያው እዚ ላይፍ እዚ ኢና ነሕልፍ ኣለና። ያው ታግ ላይፍ ሊቪያ ኣዛ። እስኪ ኣሕዋት፣ እቲ ቪድዮ ብቻ ከምቲ ዝሪእኹሞ እዩ። ማለት እግዚኣብሔር ምሳኹም ይኹን። ኪዳነ ምሕረት በቃ ኣብ ችግርኩም ኣብዚ ከምዚ ዓይነት ሰዓት ክኾን ተሎ ተሃሊኹም በይ ከቢድ እዩ፣ ብጣዕሚ እዩ መቸገሪ እዮም ትሪኦ ዘለኹም። ነገራት ለ ብጣዕሚ ላኸረረ ኢሉ ከለና። እስኪ ኣብዛት ኒዮ እስኪ ናይ ወፊሪ ቪድዮ ኒዮ ናይ ሊብያ ይብለና ኣሎ። በዓል ኒጀር፣ ናይጀርያ፣ ጋቦን ገለ መፅአን ዜጋታተን ወሲደን እየን ኩለን። ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ይስሕቐና። ሃገር ዘለዎ መንግስቲ ዘለዎ ኣብ ሓንቲ ለይቲ ወሲዶም ኣብ ኤምባሲኦም ከይዶም ተመዝጊቦም ግዜያዊ መውሓሲ ተገይሩሎም ብፀጥታ ዝሕሎ ግዜያዊ መሕደሪ ተገይሩሎም ኩሎም ከይዶም። ካብታ ኤርትራውያን ዘለዋ ዋላ 2020 ኢትዮጵያ ንባዕላ መፅያ ዜጋታታ ወሲዳ ክሳብ ዝኸዱ ኣበይ ኣቐንያቶም? ክሳብ ናይ ፍላይት ዝሰራዕ ኣብ ሆቴል ምግቦም ገለመሎም ኣብ ሆቴል ቀኒ። ዝኾነት ሃገር ከዓ ናይ ኢሚግሬሽን ኣሰራርሓ ኣለዋ። ስደተኛታት ዝምለሱሉን ዝሕገዙሉን ትካል ኣለዋ ዝኾነት ሃገር። ስለዚ ሕጂ ንሕና ሽግርና ኣብ ሊብያ ኣይኮነን። ኣብ ሊብያ ዘሎ ጨንፈር ናይቲ ሽግር እዩ። ሱር ናይቲ ሽግር ኣብ ኤርትራ እዩ ክንብል ከለና ምሳኻ ክተሃላለኽ ይዓርቦ ሰብ። ድሕሪ ሰብ ስለ ዝኾነ ኣብ ሊብያ ሰብ ክመውት ተሪኡ ከብዱ ግልብጥብጥ እዩ። ከምኡ ይኮነ እቲ መስርሕ። ስለዚ ሕጂ ሓደ ንሕናቶም ንቃለስ ዘለና ተፈሊና መፍትሒ ንርኣየሉ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪአኹሞ እዩ። ኣብዚ እውን እኒኦ እስኪ ቪድዮ ንርአ። እዚ ድምፂ ንኩኖም ዝብል ፃውዒት ናይ ህግደፍ በጃኹም፣ በጃኹም ግደፍዎ፣ ግደፍዎ። ሕራይ ነቶም ኣብ ዒራዒሮ ዘለዉ ድምፂ ንኩኖም ተበልና ይስሕቁ። ኣብ ሊብያ ድምፂ ዘይኮንኩም ኢሎም እኮ ይኹርዩ። ኣብ ሸላ እኮ እዩ ዘሎ ኤርትራ። ኣብ ኣስመራ መዓት ጉድጓድ እኮ እዩ ዘሎ። ኣብ ጋሕቴላይ መዓት ጉድጓድ እኮ እዩ ዘሎ። መዓት ሰብ እኮ እዩ ዝዕመፅ ዝመውት ዘሎ። ተረሽኑ ዝጓሓፍ ዘሎ ኤርትራዊ እኮ ዋጋ ማእለያ የብሉን። ኣብ ኤርትራ ናይ ኣስመራ ዝብል መደብና ክንደይ ግዜ ኣምፂእናዮ እኮ ኢና። ስለዚ ሕጂ ኣተሓሕዛና ስትራተጂና ንሕና ናትና ንግበር። ንሊብያ ወከልቲ ክንልእኽ ንኽእል፣ ንጀኔቭ ወከልቲ ክንልእኽ ንኽእል። ከመይ ጌርካ ትሰርሕ እቲ ስትራተጂ ጥራሕ ክርድኣና። ቴንክ ዩ። እዚኣ ድሕሪ 5 ዓመት እኮ መፂና። ልክዕ ከምዚ ንብዓት ይንባዕ ነይሩ ቅድሚ 5 ዓመት። 5 ዓመት ሙሉእ ዘሴም ስቓይ ዝሳቐ ህዝቢ፣ ዝተጋገየ ህዝቢ። ምኽንያቱ ንኢሳያስ ተጋግዩ ክትብሎ ኣይትኽእልን ኢኻ። ከጥፍኣካ እዩ ዕላምኡ ንሱ። ክብትነካ እዩ ዕላምኡ። ክቐትለካ እዩ ዕላምኡ። ንምንታይ ንኢሳያስ ተጋግዩ ትብሎ? ዝጋገ ዘሎ ህዝቢ እዩ። ምኽንያቱ ናይ ቀዳምነት ዋላ ኣብቲ ደንበ ተቃውሞ ቀዳምነታትካ እንታይ? ንፍናን ምቅላስ፣ ንውፉይ ምቅላስ ድዩ ቀዳምነታትካ? ወይስ ኣብ መንጎኻ ዘለዉ ህዝቢ ምድሓን? እንታይ ቀዳምነትካ? ን5 ወርሒ፣ ናይ 6 ወርሒ ፕላንካ እንታይ? ግደፎ ዋላ እቲ ደንበ ናይ ደገፍቲ ንብሎ ዘለና ደንበ እውን ግደፎ። እቲ ዝቃለስ ዘሎ ኣካል ከምዚ ምስ መፀ ስለምንታይ እዩ ዝርበሽ? ስለምንታይ ሓድሽ ዝኾኖ? ስለዚ ሕጂ እዚ ኣብ ሊብያ ዝረኣናዮ ውድቀት ናይ ኤምባሲ ሻዕብያ እዩ። ውድቀት ናይ ዓለም ለኻዊ ኣሰራርሓ እዩ። በዓል ኒጀር፣ ናይጀርያ፣ ጋቦን ገለ መፅአን ዜጋታተን ወሲደን እየን ኩለን። ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ይስሕቐና። ሃገር ዘለዎ መንግስቲ ዘለዎ ኣብ ሓንቲ ለይቲ ወሲዶም እዮም። ብቻ እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል። እዞም ኣሕዋትና መውፅኢ ይፍጠረሎም። እስኪ ላስኪ መጨረሻ ዝኾነ ቪድዮና ኣብዚ እኒኦ ሓውና ሓገዝ የድልየን ዶ ይብለና ኣሎ። እስኪ ንረዮ። እኮ እንዳ ጎይታ ሽዱሽተ ሸውዓተ ግዜ ገይረ ስቓይ ወላ እውን ሰርጀሪ ገይረ ስዒፁ ገዛስ መን ዶ ክብረኒ? ካብ ገዛይ ክጓሕፉለይ እዮም፣ መኪናይ ክንዲ ክወስድዎ እዮም። ኣይክእልን እየ ሕጂ። ፐርሚታይ ስርሐይ ኩሉ ኤክስፓየር ኮይኑ ክዝውር ኣይክእልን እየ ጎይታ። ስቃይ ኮይነኒ ከይከኣልኩን በቃ። ኣደይ ኣዕቢኽኒ ኢኺ፣ ኣደይ ክንዲ ሰብ ኣብፂሕክኒ ኢኺ፣ ግን ኣይተዓደልኩን፣ ኣይተዓደልኩን። ኣደይ ተበዲለኪ። ኣታ ጎይታ፣ ሽዱሽተ ሸውዓተ ግዜ ገይረ ስቃይ፣ ወላ እውን ሰርጀሪ ገይረ ስቃይ፣ ዕፁው ገዛስ መን ዶ ክቕብረኒ? ካብ ገዛይ ክጓሕፉለይ እዮም፣ መኪናይ ኩሉ ክወስድዎ እዮም፣ ኣይክእልን እየ ሕጂሲ። ፐርሚታይ ስርሐይ ኩሉ ኤክስፓየር ኮይኑ ክዝውር ኣይክእልን እየ ጎይታ። ስቃይ ኮይነኒ ከይከኣልኩን በቃ። ኣደይ ኣዕቢኽኒ ኢኺ፣ ኣደይ ክንዲ ሰብ ኣብፂሕክኒ ኢኺ፣ ግን ኣይተዓደልኩን፣ ኣይተዓደልኩን። ኣደይ ተበዲለኪ። እስኪ ሓቲ ቪድዮ ብቻ ከምቲ ዝሪአኹሞ እዩ፣ ሊንክ እኒሆ ኣብ ባዮ ምናምን ይብሎ። ዝሓውና በቃ እግዚኣብሔር ምሳኻ ይኹን። እንታይ ኢኻ እሞ ትብሎ? ካሊእ ምንም ትብሎ ኣይትኽእል። በቃ ጸሎት እዩ። ኣብዚ ሰዓት ክኾን ተሎ በቃ እንታይ የለለካ መማረፂ ላ እግዚኣብሔር ኢኻ ምቕራብ እዩ። ኩሉ ግዜ ማለት ሓደ ሓደ ነገራት ችግር ክበፅሐና ተሎ፣ ሜይቢ ፈተና ኣሎ ክኾን ይኽእል። እዚ ፈተና እዚ ሓሊፍና ላብ ፅቡቕ ነገር ንኣቲ ንኾን ኢና። እና በቃ ጸሎት ንግበር፣ ላብ እግዚኣብሔርና ንቕረብ ኢለ ይሓስብ ኣነ ሃማ ሓሳብ። ዮ ጋይስ፣ እስኪ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።